ግብሪ ሃዋርያት ምዕራፍ 9። ሳውል ግና ንደቀ መዛሙርቲ ጐይታ እናጠለቐሎምን ከም ዝቐትሎም እናፈከረን ናብ ሊቀ ኻህናት ከይዱ፣ በታ መገዲ እቲኣ ዝረኸቦም ሰብኡት ወይ ኣንስቲ ኣሲሩ ናብ የሩሳሌም ምእንቲ ኸምጽእ፣ ናብተን ኣብ ደማስቆ ዝርከባ ምኵራባት ዝበጽሓ ደብዳበታት ካብኡ ለመነ። ክኸይድ ከሎ ኸኣ ናብ ደማስቆ ምስ ቀረበ፣ ብሃንደበት ካብ ሰማይ ብርሃን ኣብ ዙርያኡ በርሀ። ንሱ ድማ ናብ ምድሪ ወደቐ። "ሳውል፣ ሳውል፣ ስለምንታይ ትሰጐኒ ኣለኻ?" ዝብል ድምጺ ኸኣ ሰምዐ። ንሱ ድማ፣ "ጐይታይ፣ መን ኢኻ?" ኢሉ ሓተተ። ንሱ ኸኣ፣ "እቲ ንስኻ እትሰጐ ዘለኻ የሱስ እየ። ግናኸ ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዘለካ እውን ክነግረካ እዩ" በሎ። እቶም ምስኡ ዝጓዓዙ ዝነበሩ ሰብኡት ደሃይ እናሰምዑ ክነሶም፣ ሓደ እኳ ከይረኣዩ ተዓኒዶም ደው በሉ። ሳውል ግና ካብ ምድሪ ተንሲኡ ኣዒንቱ ቋሕ እኳ እንተበለ ክርኢ ኣይከኣለን። ብኢዱ መሪሖም ከኣ ናብ ደማስቆ ኣእተውዎ። ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ገበረ። ኣብ ደማስቆ ኸኣ ሃናንያ ዝስሙ ወደ መዝሙር ነበረ። ጐይታ ድማ ንዕኡ ብራእይ፣ "ሃናንያ" በሎ። ንሱ ኸኣ፣ "እነኹ ጐይታይ" በለ። ጐይታ ድማ፣ "ተንስእ እሞ ናብታ ቅንዕቲ እትበሃል ጐደና ኺድ። ንሓደ ሳውል ዝስሙ በዓል ጠርሴስ ከኣ ኣብ ቤት ይሁዳ ድለዮ። እንሆ ይጽሊ ኣሎ። ንሱ እውን ሃናንያ ዝስሙ ሰብኣይ መጺኡ ምእንቲ ኽርኢ ኣእዳው ከም ዘንብረሉ ብራእይ ርእዩ ኣሎ" በሎ። ሃናንያ ግና፣ "ጐይታይ፣ ብዛዕባ እዚ ሰብ እዚ ንቕዱሳት ካብ የሩሳሌም ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ንኹሎም እቶም ስምካ ዝጽውዑ ክኣስር ካብ ሊቃውንቲ ኻህናት ስልጣን ኣለዎ" ኢሉ መለሰ። ጐይታ ግና፣ "እዚ ሰብኣይ እዚ ኣብ ቅድሚ ኣህዛብን ነገስታትን ደቂ እስራኤልን ስመይ ክጸውር፣ ንዓይ ሕሩይ ኣቕሓ ስለ ዝኾነ፣ ኪድ ደኣ፣ ምእንቲ ስመይ ክንደይ መከራ ክጸግብ ከም ዝግብኦስ ብግልጺ ኸርእዮ እየ" በሎ። ሽዑ ሃናንያ ኸደ እሞ ናብታ ቤት ኣተወ። ኣእዳዉ ኣብኡ ኣንቢሩ ኸኣ፣ "ሳውል ሓወይ፣ እቲ ክትመጽእ ከለኻ ኣብ መንገዲ እተራእየካ ጐይታና የሱስ፣ ምእንቲ ክትርእን ብመንፈስ ቅዱስ ምእንቲ ክትምላእን ናባኻ ልኢኹኒ" በሎ። ብኡብኡ ድማ ካብ ኣዒንቱ ከም ቅርፍቲ ዝበለ ወደቐ እሞ ረኣየ። ተንሲኡ እውን ተጠምቀ። ምግቢ ምስ በልዐ ድማ በርትዐ። ምስቶም ኣብ ደማስቆ ዝነበሩ ደቀ መዛሙርቲ ኸኣ ገለ መዓልታት ጸንሐ። ብኡብኡ ድማ ኣብ ምኵራባት ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ኩሎም እቶም ዝሰምዕዎ ግን ተደመሙ እሞ፣ "እቲ ኣብ የሩሳሌም ነቶም ነዚ ስም እዚ ዝጽውዑ ዘጥፍኦም እዚ ዶ ኣይኮነን? ኣሲሩ ናብ ሊቃውንቲ ኻህናት ምእንቲ ክወስዶም ኢሉ ዶ ኣይኮነን ናብዚ ዝመጸ?" ይብሉ ነበሩ። ሳውል ግና እናበርትዐ ኸደ። ነቶም ኣብ ደማስቆ ዝነብሩ ዝነበሩ ኣይሁድ ከኣ የሱስ እቲ ክርስቶስ ምዃኑ ኣረድኦም። ብዙሕ መዓልታት ምስ ሓለፈ፣ ኣይሁድ ክቐትልዎ ውዲት ኣለሙ። ሳውል ግን ውዲቶም ፈለጠ። ንሳቶም ከኣ ምእንቲ ክቐትልዎ፣ መዓልትን ለይትን ነቲ ኣፍ ደገታት ይሕልውዎ ነበሩ። ደቀ መዛሙርቲ ከኣ ብለይቲ ወሲዶም ኣብ ከፈር ገይሮም፣ በቲ ኣብቲ መካበብያ ዘሎ መስኮት ኣውረድዎ። ናብ የሩሳሌም ምስ በጽሐ ኸኣ፣ ናብቶም ደቀ መዛሙርቲ ክሕወስ ፈተነ። ንሳቶም ግና፣ ወደ መዝሙር ምዃኑ ስለ ዘይኣመንዎ፣ ኩላቶም ፈርህዎ። ሽዑ በርናባስ ረድኦ፣ ናብ ሃዋርያት እውን ወሰዶ። ንሱ ድማ፣ ጐይታ ኣብ መገዲ ከመይ ኢሉ ከም እተራእዮን ከም እተዛረቦን፣ ኣብ ደማስቆ ኸኣ ብስም የሱስ ከመይ ገይሩ ብትብዓት ከም እተዛረበ ኣዘንተወሎም። ብስም ጐይታ ተቢዑ እናተዛረበ፣ ምሳታቶም ኣብ የሩሳሌም ብነጻ ይንቀሳቐስ ነበረ። ምስቶም ግሪኸኛ ዝቋንቋኦም ኣይሁድ ከኣ ይዛረብን ይከራኸርን ነበረ። ንሳቶም ግን ክቐትልዎ ይፈታትኑ ነበሩ። እቶም ኣሕዋት እዚ ምስ ፈለጡ፣ ናብ ቂሳርያ ኣውረድዎ፣ ናብ ጤርሰስ እውን ሰደድዎ። ሽዑ እታ ብዘላ ይሁዳን ገሊላን ሰማርያን ዝነበረት ጉባኤ ሰላም ረኺባ ተሃንጸት። ብፍርሃት የሆዋን ብምጽንናዕ መንፈስ ቅዱስን ክትመላለስ ከላ ኸኣ እናበዝሐት ከደት። ጴጥሮስ ብኹሉ እቲ ዞባ ክዘውር ከሎ ድማ፣ ናብቶም ኣብ ልዳ ዝነበሩ ቅዱሳት እውን ወረደ። ኣብኡ ኸኣ ኤንያ ዝስሙ ን8 ዓመት ኣብ ዓራቱ ዝደቀሰ ልሙስ ረኸበ። ጴጥሮስ ድማ፣ "ኤንያ፣ የሱስ ክርስቶስ የሕውየካ ኣሎ። ተንስእ እሞ ዓራትካ ኣንጽፍ" በሎ። ንሱ ኸኣ ብኡ ብኡ ተንስአ። ኩሎም እቶም ኣብ ልዳን ኣብ ጎልጎል ሳሮንን ዝነብሩ ዝነበሩ ንዕኡ ምስ ረኣይዎ ናብ ጐይታ ተመልሱ። ኣብ ኢዮጴ ኸኣ ጣቢታ ዝስማ ጓለ መዝሙር ነበረት። ትርጉም ስማ ድማ ዶርቃስ ማለት እዩ። ንሳ ኸኣ ብብዝሒ ሰናይ ግብሪ ትገብርን ምጽዋት ትምጽውትን ነበረት። በተን መዓልታት እቲአን ግና ሓሚማ ሞተት። ሓጺቦም ድማ ኣብ ደርቢ ኣንበርዋ። ልዳ ጥቓ ዮጴ ስለ ዝነበረት፣ እቶም ደቀ መዛሙርቲ ጴጥሮስ ኣብታ ከተማ እቲኣ ከም ዘሎ ምስ ሰምዑ፣ "ከይዶም ጎኻ ግዳ ምጸና" ኢሎም ምእንቲ ክልምንዎ ክልተ ሰብኡት ለኣኹሉ። ሽዑ ጴጥሮስ ተንሲኡ ምሳታቶም ከደ። ኣብኡ ምስ በጽሐ ኸኣ ናብቲ ደርቢ ኣደይብዎ። ኩለን እተን መበለታት ከኣ እናበኸያን ዶርቃስ ምሳታተን ከላ ዝሰፈየቶ ቀማውሽን ክዳውንትን እናኣርኣያኦን ኣብ ቅድሚኡ ቀረባ። ጴጥሮስ ግና ንኹላቶም ናብ ወጻኢ ኣውጺኡ ተንበርኪኹ ጸለየ። ናብቲ ሬስኣ ግልጽ ኢሉ ኸኣ፣ "ጣቢታ፣ ተንስኢ!" በላ። ንሳ ድማ ኣዒንታ ቋሕ ኣበለት። ንጴጥሮስ ምስ ረኣየቶ እውን ኮፍ በለት። ኢዱ ዘርጊሑ ኣተንስኣ። ነቶም ቅዱሳን ነተን መበለታትን ጸዊዑ ድማ ህያው ገይሩ ኣብ ቅድሚኦም ኣቕረባ። እዚ ኣብ ብዘላ ዮጴ ተፈልጠ፣ ብዙሓት ከኣ ብጐይታ ኣመኑ። ንሱ ድማ ንሓያሎ መዓልታት ምስ ስምዖን ዝበሃል ኣልፋዓይ ኣብ ዮጴ ቀነየ።